ሰላም ዓለይኩም። ናይ ይረኣይ ኣሎ? ሰላም ዓለይኩም። ክቡራት ኣሕዋትን ኣሓትን ኣብ መላእ ዓለም ትርከቡ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ትኣትዉ ኣለኹም፣ መርሓበን ቢኩም። ኩልኹም ሓቂቀተን ተኸታተልቲ፣ ኩልኹም ሰላም ዓለይኩም ይብለኩም። ጀዛኩሙላህ ኸይር፣ ባረከላሁ ፊኩም። ከኣ ቅድሚ ናብቲ ደርስና ምእታው፣ ሎማዓንቲ ሕፅር ዝበለት እንሻኣላህ ክትከውን እያ። ድምፂ ከመይ ከም ዘሎ እስኪ፣ ድምፂ ይስማዕ ኣሎ ፅቡቕ? ዝሓለፈት ድምፂ ፅቡቕ ኣይነበረትን። እስኪ ሕጂ እንሻኣላህ ፅቡቕ ክኸውን። ሰላም ዓለይኩም። ድምፂ እስከ ምልክት ሃቡኒ፣ ድሕር ፅቡቕ ኣሎ ድምፂ። ኦኬ፣ እንድሕር ዘይስማዕ ኣሎ ኮይኑ ንገሪኦም እንሻኣላህ። بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد. ክቡራት ኣሕዋትን ክቡራት ኣሓትን ኩልኹም ኣብ መላእ ዓለም ትርከቡ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ቅድሚ ናብቲ ደርሲ ምእታወይ ወይ ድማ ብዛዕባ እቲ ሲራ እንሻኣላህ ተዓላ መበል ካልኣይ ክፋል ማለት እዩ። ምክንያቱ ኣብ ዝሓለፈ ብዛዕባ ረሱሉላህ ሰለላሁ ዐለይሂ ወሰለም ኣልዒልና ነርና። ሓደ ሓደ ነጥብታት ተዘራሪብና ነርና ወይ ገሊፅና ነርና። ጠብዓን ዝሓለፈኩም ሰባት ኣብ ዩቱብ ኣቲኹም ትከታተሉ ይዕድመኩም ማለት እዩ። ደሓር ከዓ ቅድሚ ኩሉ ግዜ ዝርስዖ ዘሎ ማለት እዩ ሓደ ነገር እንታይ እዩ? እቲ ትሰምዕዎ እዚ ብፌስቡክ ይኹን ብካልእ ብኩሉ ሼር ንክትገብርዎ፣ ኣቲኹም ከዓ ርእይቶኹምን ኮመንትን ክትፅሕፉ፣ ላይክ ክትገብሩ፣ ከምቲ ንደንቡ ናይቲ ሕጊ ናይቲ ሶሻል ሚድያ ወይ ድማ ናይቲ ዩቱብ ማለት እዩ። ተስፋ ይገብር፣ ምክንያቱ ብቐፃልነት ብዝበለፀ እንሻኣላህ ተዓላ ንክዘጋጀወሉ ማለት እዩ። ቀፂለ ሕጂ ቅድሚ ናባኻትኩም ምእታወይ ሓቂቀተን ካብ ሓደ ክቡር ሓወይ ካብ ሆላንድ ደዊሉለይ ነይሩ፣ ሽም ብዘይ ምጥቃስ ማለት እዩ። ባረከላ ጀዛሁላህ ኸይር። መጀመርታ እኮ ከልዕለሉ ኣይሓሰብኩን ነይረ፣ ምክንያቱ ኣብዚ ክልተ ሰለስተ መዓልቲ ብዙሕ ቴሌፎናት መፂኒ፣ ብዙሕ ተደዊሉለይ ማለት እዩ። በዚ መውዱዕ እዚ ጓል ኣንስተይቲ ዳዕዋ ክትገብር ትኽእል ድያ ኣይትኽእልን ዝብል፣ ማዕ ኢኑ ኣብ ዝሓለፈ ገሊፀዮ ነይረ። ጠብዓን ደሊል ይፍቀድ ከም ምዃኑ፣ ሕጂ እቲ ኣይፍቀድን ዝብል ሰብ እዩ ደሊል ከምፅእ ዘለዎ ማለት እዩ። ኣይፍቀድን ኣይከውንን ዝብል እሱ የምፅእ ማለት እዩ። እንድሕሪ እክትላፍ ኣለዎ እዚ መውዱዕ እዚ ኮይኑ ከዓ በቲ እክትላፍ ይኸይድ እዩ። ላኪን ዳዕዋ ኣይትግበር ዝበል ኣስላመይቲ ጓል ኣንስተይቲ ግን ኣነ ብመጠኑ በቲ ንእሽተይ ዕልሚ ዘለኒ ማለት እዩ ዝተምሃርክዎ፣ ደቂ ኣንስትዮ ዓቢ ግደ ከም ዝነበረን ኣብ እስልምና ክመፅእ እንከሎ ካብ መጀመርታ ተደጋጋሚ ከይከውን ከም ዘልዐልናዮ ማለት እዩ። ብቀዳማይ ነገር ብኸዲጃ ረዲየላሁ ዓንሃ፣ ድሕሪኡ ከም በዓል ኩለን ሰሓብያት፣ ሓታ ጓል ኣቡበክር ስዲቅ ረዲየላሁ ዓንሃ፣ ኣስማእ፣ ያኒ ዙ ኒጣቀይን ትበሃል። እዚኣተን ኩለን ኣብ ሲራ፣ ጠብዓን ክንፈልጦ ኢና እንሻኣላህ። ለኣኑ ሲራ እንታይ ማለት እዩ ክንገልፆ ኢና ብኢዝኒላህ ተዓላ። ሲረት ረሱል ሰለላሁ ዐለይሂ ወሰለም እንተንፈልጥ ነርና፣ ቁርኣን እንታይ ከም ዝብል እንተንፈልጥ ነርና። ኣብ ቁርኣን እኮ ሱረት መርየም ዝብል ዘለና ቁርኣን ሒዝና ኢና ዘለና። ሱረት ኒሳእ ዝብል ዘለና ማለት እዩ። እቲ ኣሕካም ኩሉ ብዛዕባ ደቂ ኣንስትዮ ገሊፅዎ ማለት እዩ። ላኪን ንሕና ሕጂ ኣብ ምንታይ ሽግር ኣለና ማለት እዩ? ልክዕ ከምቶም ቀደም ንኣብነት ዝኾነ ዲን ክመጾም እንከሎ ካብቶም ኣንብያታት፣ እንታይ እዩ እዚ ሓድሽ ነገር መጺኡና ዘሎ? ንሕና ዝለመድናዮ ኣቦታትና ዝገብርዎ ነበሩ፣ ኣዴታትና ዝገብርዎ ዝነበሩ ዝበሃል ኣዘራርባ ይመጽእ ማለት እዩ። እሱ ኸኣ እንታይ እዩ? ንሕና ኩሉ ግዜ መስደር ኣለና። ንሕና ከም ሙስሊሚን ብዘይግድስ ካብ ምንታይ መሬት ኢና መጺና፣ ካብ ምንታይ ሕብረተሰብ ኢና መጺና፣ ካብ ምንታይ ቀቢላ ኢና መጺና፣ ብዘይግድስ መስደር ኣለና። ቁርኣንን ሱናን ተኸቲልና ንኸይድ ማለት እዩ። ነዚ ኸኣ ብባህሊ፣ ጠብዓን ኣልዑርፍ ፊል ኢስላም፣ ኣብ ዑርፍ ማለት እዩ። ኣልዑርፍ ዝበሃል ኣብ ፍቅህ፣ ንኣብነት ኣነ ሕጂ ሸሪዓ 4 ዓመት ክመሃር ከለኹ ፍቅህ ኡሱል ተኸሱስ ናተይ ተማሂረ ማለት እዩ። ሕጂ ብመጠኑ፣ ያኒ፣ ብዙሕ ብዛዕባ እቲ ናይ መፋቲሕ ልዕልሚ ሲ ይህልወካ እዩ፣ ትፈልጥ ኢኻ ማለት እዩ። ኣነ ኸዓ፣ ካብቲ መጀመርታ ዝገለጽክዎ ከዓኒ ሓደ ካብቲ መበገሲ ሸሪዓ ክመሃር ዘግበረኒ ሓደ እዚ ሕቶ እዚ እዩ። ኣነ ከም ሰብ መጠን፣ ከም ጓል ኣንስተይቲ መጠን፣ ኩሉ ግዜ ዝመራመረሉ ዝሓተሉ ዝነበርኩ ነጊረኩም እየ። ንምንታይ ጓል ኣንስተይቲ ንምንታይ እያ ከምዚ ትገብር፣ ንምንታይ ወዲ ተባዕታይ ከም ዝገብር ዝብል ሕቶ ኣብ ውሽጠይ ስለ ዝነበረኒ፣ ኣብዚ ሕብረተሰብ፣ ፍቱሕ ዝኾነ ሕብረተሰብ፣ ድላያ ትገብረሉ ጓል ኣንስተይቲ ሕብረተሰብ ስለ ዝኣተኹ ብንእሽተይ ከዓ ናይ ግድን ኣነ ናሃተይ መንገዲ ክሕዝ ስለ ዝደለኹ፣ እስልምና ኣገዳሲ ስለ ዝኾነ ንዓይ እስልምና ክሕዝ ደልየ። ላኪን እቲ ኣብ ሕብረተሰበይ ይኹን ኣብቲ ኣተሓሳስባ እስላማይ ወፅዓ ናይ ጓል ኣንስተይቲ ወይ ድማ ዋጋ ከም ዘይብላ ጓል ኣንስተይቲ ግን ሓንጎለይ ኣይቀበሎን እዩ፣ ኣይክቕበሎን እዩ ወላ ንመጻኢ ከማን። ተቐቢለዮ እውን ኣይፈልጥን እዩ። ንምንታይ? ኣነ ንዓይ ረቢ ኣኽቢሩ ከም ማንም ወዲ ሰብ፣ ከም ማንም ወዲ ተባዕታይ ሓደ ደረጃ ገይሩ ኸሊቑኒ። ንምንታይ ኣነ ብጎደሎ ዝረኣይ? እንታይ ስለ ዝጎደለኒ? ሓንጎል የብለይን? ሓንጎል ኣለኒ፣ ዓይኒ ኣለኒ፣ ስኒ ኣለኒ፣ እግሪ ኣለኒ። ልክዕ ከም ወዲ ተባዕታይ ኣይኮንኩን ድየ? ላኪን ረብል ዓለሚን ንሕና ክልቴና ወዲ ተባዕታይን ጓል ኣንስተይትን ረብል ዓለሚን ኣብዚ ዓለም እዚ መጺኦም ተወሰነ ዋጅብ ገይሮም ክኸዱ ኸሊቑና ማለት እዩ። ዋጅብ ናይ ወዲ ተባዕታይ ኣሎ፣ ዋጅብ ናይ ጓል ኣንስተይቲ ኣሎ። ኣሕካም ከኣ ኣሎ፣ ጠብዓን ሸርዓ ኣቐሚጥዎ ማለት እዩ። ያኒ ብተፈላለየ መጺኹም ብውሽጢ መስመር ምጹ፣ ብጽሑፍ ይኹን ብገለ ይኹን ተብልዎ ትልእኹለይ ዘለኹም ብጣዕሚ ያኒ መንነት ናይ ጓል ኣንስተይቲ ምዃንካ ዘጽልአካ ኣዘራርባ ትጽሕፉ ማለት እዩ። ኣነ ግን ሓድሽ ነገር ኣይኮነን ንዓይ። እዚ ዘረባ እዚ 30 ዓመት ሰሚዐዮ። ኣብ ዳዕዋ ካብ ዝኣቱ ሓድሽ ነገር ኣይኮነን። ግን ብመጠኑ ኣብዚ ምዕቡል እዋን ዘለናዮ ሕጂ ቁሩብ ትለይት ሰብ እውን ተዓሊሙ ፈሊጡ ኢልካ ኢኻ ትሓስብ። እዚ ኸኣ፣ እዚ ሕጂ ትቃወምዎ ዘለኹም ከኣ ሶሻል ሜድያ ትጥቀምሉ ዘለኹም ከምዚ ኢልኩም ትዛረቡ ዘለኹም፣ ፊትና ሰብ ከም ዝገብር ዘሎ። ያ ጀማዓት ልኸይር እተቁላህ። ሓደ ሰብ ዓላሙ ኣወለን ንሊላህ እዩ ዝወፅእ። ረቢ እዩ ኩላትና ናይ ውሽጥና ዝፈልጠና። ካልኣይ ከኣኒ ፊትና ዝግብር ዝበሃል ኣብ በቦትኡ ኣለዎ ደኣ እምበረ እዚ፣ ኣልሓምዱሊላህ፣ ያኒ ካልኦት ዝመሃዝዎ፣ ያኒ ተመራሚሮም ተማሂሮም ዝመሃዝዎ ነገር እዚ ንኸይሪ ክትገብረሉ ዒልሚ ስለ ዝኾነ ክትጥቀመሉ ትኽእል። ኣብ ገዛ ኮፍ ኢልካ ክትጥቀም ትኽእል። ኣነ ኣብ መስጊድ ወፂአ ኣይኮንኩን ኹጥባ ዝገብር ዘለኹ። ሓደ። ካልኣይ ከኣ፣ ያኒ ስብሓንላህ ረብል ዓለሚን እኳ፣ ያኒ ሓታ ካብ ቅሰት መርየም፣ ንመርየም ዓለይሃ ሰላም ካብኣ ከማን ከምቲ ዘልዐልናዮ ብቐዳማይ ማለት እዩ ብዙሕ ክንመሃር ይግብኣና ነይሩ። ኣብቲ ሕብረተሰባ ዘይተለመደ ኣዲኣ ነዝሪ ገይራታ፣ ንሳ ከኣ ምስ ተወለደት ያ ረቢ ለይሰ ዘከሩ ከልኡንሳ ኢላ። እወ፣ ለኣኑ ሓደ ዓይነት ኣይኮንናን። ሕጂ ገሊኡ ግን እንታይ ይብለካ? ወዲ ተባዕታይን ጓል ኣንስተይትን እኮ ሓደ ኣይኮነን። እሞ እንታይ ማለት እዩ? ንስኻ ዝርዳእካ ወዲ ተባዕታይ ስለ ዝኾነ እሱ ዝበለጸ እዩ? ኣብሶሉት ኣይኮነን፣ ፍጹም ኣይኮነን። ወይ እታ ጓል ኣንስተይቲ ስለ ዝኾነት ዝነኣሰት እያ? ኣይኮነትን። ረብል ዓለሚን ኢነ ኣክረመኩም ዒንደላሂ ኣትቃኩም እዩ። ንሕና ከኣ ፊትና ክትብሉ ከለኹም፣ ንሕና እዚ ኩለን ደቂ ኣንስትዮ ኣብ ዓለም ዘለዋ ደቂ ተባዕትዮ ክሰምዐኦም ክሪኦም ዝውዕላ ብተፈላለዩ ሶሻል ሜድያ ዝመሃራ ካብኣቶም፣ ከምኡ እንድሕር ኮይኑ ተሓሳስበኹም እንድሕር ኮይኑ፣ ንሕና እውን እኮ ሰብ ኢና፣ ክስምዓና ክእል እዩ። ዝኾነ ወዲ ተባዕታይ ኣብ ሶሻል ሜድያ ዝረኣናዮ ዕልሚ ዝዕልም እሞ ንሕና ፊትና ክንኣቱ ኢና ማለት እዩ። ወላስ ንስኻትኩም ጥራይ ፊትና ትኣትዉ ዝመስለኩም? ጓል ኣንስተይቲ ስምዒት የብላ፣ እሕሳስ የብላ። ላኪን ረበ እንድሕር ትፈርሕ ኮይና ግን እቲ ዘድልያ፣ እቲ ፎኩስ ገይራ ክትሰምዖ ትደሊ ብዛዕባ ዕልሚ ትዕለም ማለት እዩ። ኣማ ወዲ ተባዕታይ ጥራይ ብጓል ኣንስተይቲ ፊትና ዝኸውን ግን እዚ ኣብ በቦትኡ ኣለዎ። እቲ ናይ ፊትና እቲ እስሉብ ናይ ባዕሉ ኣለዎ። ኣነ ርግፀኛ እየ ሕጂ ኣነ ወፂአ ኣነ ብዛዕባ ካልእ ዕልሚ ተዛሪበ ተዝኸውን ነይሩ ማንም ሰብ ላ ፈትዋ ኣይምሰደደለይ ወላ ንምንታይ ትወፅእ ዘለኺ ኣይምበለንን። ክንደይ ንኣምኑ እስላም ኣሕዋትና ክንደይ ብሕማቕ ዝገብራ ዝርከባ ዝውዕላ ማንም ሰብ ንዓኣተን ከይዱ ዝዛረበን የለን። ፀገም የለን። ኣነ ይቕበሎ እየ እዚ። ግን ኣነ ክበርሃልኩም ይደሊ እየ። ምክንያቱ እስልምና ኣይከልከለን። ምክንያቱ ሕጂ እዚ ሓወይ ዝደወለለይ ባረከላ ፊ ጀዛላ ኸይር ኢሉኒ ክርስትያን ኣሕዋተይ መሓዙተይ ኣዕርኽተይ ደዊለን ወይ ድማ ልኢኽናለይ ከምዚ ከምዚ ዘሎ እዩ ኣሉ። ኣነ ባዕለይ ስለ ዘይፈልጥ ዝነበርኩ እዩ። እዎ ስለ ዘይትፈልጥ ማለት ግን የለን ማለት ኣይኮነን። ንሕና ኣብቲ ባህልናን ልምድናን እንታይ እዩ እንድሕር ኢልና ሓንቲ ምሳሌ ክነግረኩም። ምሳሌ ይምኪን እዚ መውዱዕ እዚ ብዛዕባ ከምኡ ኮይኑ ክውድእ ይኽእል እዩ ኣብቲ ሲራ ከይኣተና፣ ላኪን ጁዝእ ሙሂም ስለ ዝኾነ ማለት እዩ። ሓደ እዋን ኣብ ዝተፈላለየ ማሕበራት ናይ ጃልያ፣ ናይ ኤሪትርያ፣ ናይ ማሕበር ነጋሺ ናይ ኢትዮጵያውያን፣ ኣብ ናይ ራቢጣ ኣልእስላሚያ ንኩላትና ኣብ ዝተፈላለየ ኣክቲቪቲ ይገብር ነይረ። ኣብኡ ከይደ ማለት እዩ። ጠብዓን ኩሎም እኽዋ ኣብዚ ዓዲ ዘለዉ ከዓ ይፈልጡኒ እዮም። ብሕልፊ ብናይ ደቂ ኣንስትዮ መሰል ኣብ እስልምና ዝመፀ ብጣዕሚ ብዙሕ ይዛረበሉ ነይረ። ንምንታይ ኣብቲ ሕብረተሰብ ሽዊድን ከዓ ስዊድናውያን ከዓ ይሓቱ ነይሮም ማለት እዮም። እስልምና ይፈቕደላ ድዩ ጓል ኣንስተይቲ ከምዚ ክትገብር? እስልምና ከምዚ ይገብረ ይፈቕደላ ድዩ? ምክንያቱ ኣብቲ ንሳቶም ከማን ኣብቲ ሕብረተሰብ ከም ኣስላም ደቂ ኣንስትዮ ኣብ ብዙሕ ሽግራት ስለ ዘጋጥሞም። ስዊድን ንዓናሲ ከም ዓድና ኮይኑ መንግስቲ እዩ ትሕጊ ኣሎ፣ ኣብ ብዙሕ ነገር የጋጥሞም እዩ። ኣብ ፍርዲ ቤት ትመፅእ ጓል እስላመይቲ፣ ኣብ እስር ቤት ኣለዉ፣ ኣብ ገለ ኣሎ፣ ኣብ ሽግራት ኣሎ። ሕጂ ንሳቶም እውን ክፈልጡ ይደልዮም ንምንታይ እዩ ከምኡ ዘግብሮም ማለት እዩ። ሕጂ ኣነ በቲ ዝሕተተሉ ዝነበርኩ ከምቲ ቅድሚ ሕጂ ዝገለፅኩልኩም ከይደ እስልምና እንታይ እንታይ ይብል ብዛዕባ እዚ ጉዳይ እዚ ይገልፅ ማለት እዩ። ንኣብነት ሕጂ ናይዞም ማሕበር ናይዞም ናይ ወዲ ተባዕታይ ንወዲ ተባዕታይ ዝብሉ ፀዊዖምኒ፣ ንምንታይ ኢኹም ንስኻትኩም ኣስላም ትፀልኡ ንከምዚ? ንሕና ንዓኻትኩም ሰብ ኣይኮንናን ፀሊእና፣ ነቲ ተግባር ግን ረቢ ስለ ዝፀልኦ ንፀልኦ ኢና ንብልካ ኢልካ ከዓ እንታይ እዩ ዝብል እስልምና ብዛዕባኡ ኢልካ ከዓ ትገልፀሎም። ናትካ ጌርካ ትኸይድ። ادع إلى سبيل ربك بالحكمة والموعظة الحسنة ይብልና ረቢ። ادع إلى سبيل ربك ክብል ከሎ ادع ኣንቱም ሰብኡት ጥራይ ኢሉ ኣሎ ኣብ ቁርኣን? ኣይበለን። ኣብ ክንደይ ዘይንፈልጠን ኮይንና ኢና እምበር ክንደይ ዓሊማት ክንደይ ፈላጣት ኣብ እስልምና ደቂ ኣንስትዮ ንሳተን ሽዩኽ ኮይነን ሰብኡት ዘምህራ ዝነበራ መዓት ነይረን። ክነልዕለን ኢና ብኢዝኒላህ ተዓላ። ኣብ ካልእ ዓድታት ከማን መሊአን ነይረን። ዘይነበራ ኣይኮነን፣ ግን ንሕና ስለ ዘይንፈልጥ ንሕና ስለ ዘይነልዕሎ ኣስለን ኣይነልዕሎን ከማን። ንምንታይ ከም ኣገዳስነት ጌርና ስለ ዘይንሪኦ። ምክንያቱ እተን ደቂ ኣንስትዮ ከማነይ ናብዚ ናይ ዳዕዋ መንገዲ ክኸዳ ማንም ትፍትን የላ። ንምንታይ ኣወለን ካብ መጀመርታ ተምሃረቶ ኣይከውንን እዩ ጓል ኣንስተይቲ እዚ ክትገብር ኣይትፍቀዳን፣ እዚ ኣይትኽእልን፣ እዚ ትኽእል፣ እዚ ሓራም እዩ ንዓ፣ እዚ ሓራም፣ እዚ ጥራይ እያ ስለ ትፈልጥ። ካብ መጀመርቱ ትኽልክል እምበረይ ዝፍቀደኪ ኣይኮነትን እንዳፈለጠት ትዓቢ። ጓል ኣንስተይቲ ከዓ ከም ጓል ኣንስተይቲ መጠን ከዓ ኩሉ ግዜ ኣብቲ ሕብረተሰባ በቦኣ ድዩ ብኣሕዋታ ድዩ ብሰብኣያ ድያ ኩሉ ግዜ ቀይዲ ኣለዋ። ትቕየድ እያ። ምክንያቱ ንኩሉ ሰብ ክተርድኣ ትደሊ። በቲ ናይ ረቢ መልእኽቲ ኣለዋ። ግን ንኣብነት ሰብኣያ ደስ ዘይብሎ እንድሕር ኮይኑ ትቕየድ እያ። ኣቦኣ ደስ ዘይብሎ ተኮይኑ ምክንያቱ ኣቦኣ ሕብረተሰብ ይፈርሕ፣ ሰብኣያ ሰብ እንታይ ክብለኒ። ነዚታት ግን ንስኻትኩም ኣብቲ ዑመር እብን ልኸጣብ